ሰላም ተኸታተልቲ መደባት ስታርትኣፕ ግራይንድ ኣስመራ ከመይ ኣለኹም? ተክለ ሃይማኖት የማነአ ሎም መዓልቲ ጥር ዝበለ መደብ ሒዘልኩም መፅእ ኣለኹ። መብዛሕትኡ ግዜ ምስ ተኸታተልትና ንገብሮ ርክብ ብሶሻል ሜድያ እዩ። ኣብ ሶሻል ሜድያ ፌስቡክ ሓደ ግሩፕ ኣለና፣ ስታርትኣፕ ግራይንድ ኣስመራ ዝብል ግሩፕ ኣለና። ብሓፈሻ ግን ሰባት ኣብቲ ንገብሮ መደባት ክሳተፉ ከለዉ ኣብቲ ምዝገባ ቅሩብ ክብድ ብሎም እዩ። ስለዚ ከም ቀዳመይቲ መደብ ከመይ ጌርኩም ኣብ ስታርትኣፕ ግራይን ኣስመራ ንሰርዑ መደባት ሳትፉ ሕፅር ዝበለ መብርህ ክበኩም እየ። ብድሕሪኡ ኣብ ክልተ ወርሒ ዝንያ ዘለና መደባት ከላልየኩም እየ። ተዳሊኹም ዝክፀንሑ ከከም ኣገዳስነቱ ከመታን ክትሳትፉ ማለት እዩ። ስለዚ ናብቲ ከመይ ጌርካ ትምዝገብ ከላልየኩም ስክሪን ሸር ገብር ሕራይ ትረአኩም ትብሉ ተስፋ ገብር። ስለዚ ትሪእዋ ዘለኹም ገፅ ወይ ድማ ዌብሳይት ናይ ስታርትኣፕ ግራይን ኣስመራ ኮይና www.startupgrind.com/ኣስመራ ኢልና ኣብቲ ክንከፍቶ ንኽእል ኢና። ኣብ ብራውዘር ወይ ኣብ ሞባይል ኣብ ዝኾነ ክንከፍቶ ንኽእል ኢና። ብሓፈሻ ግን እዚ እቲ ፔጅ ክኸውን ከሎ ዳይረክትሊ ኣብዚ ምስሊ በፃእካ እንታይ ካ ትርኢ ንድሕር ኢልና ብዛዕባ ስታርትኣፕ ግራይንድ ሓፂር ፅሑፍ ኣሎ እንታይ ምዃኑ ዝገልፅ ኣለና ብዚ ማለት እዩ። ብድሕሪኡ ኣብ ዝመፅእ ሕጂ ተሰሪዑ ዘሎ መደባት ወይ ድማ ሰሚናራት እንታይ እንታይ ኣሎ ብቀደም ተኸተል ንሪኦ ማለት እዩ። ስለዚ ኣብዚ ኣፕካሚንግ ኢቨንትስ ማለት መፅእ ዘሎ መደባት ሰለስተ ኣለዋና ሕጂ ኣብዚ ክልተ ወርሒ ዝሕዝንያን ዘለና ብሓራይ ከላልየኩም እየ። ብድሕሪኡ ዝሓለፈ መደባት ዝገበርናዮ ዝተፈላለዩ መደባት ዝተፈላለዩ ግዜ ኣብዚ ክንረክብ ኢና ማለት እዩ። ስለዚ ቀፂልና ንዚ መደብ ኩን ንምግባር ተሓጋገዙና ትካላት እንተለዉ ኣብዚ ንዝርዝሮም ሕራይ ኣብ ታሕቲ ንሪኦ ዘለና ከዓ ኣካየቲ ናይዚ መደብ ማለት እዩ። ስታርትኣፕ ክላይንት ብወለንታ ዝካየድ መደብ ኮይኑ ዝተፈላለዩ ቦታታት ዘለዉ ኤርትራውያን መንእሰያት ተሓባቢሮም ዝገብርዎ መደብ እዩ። ብፍላይ ግን ኣብዚ ክነተክረሉ ዘለና ዝኾነ ሰብ ክሳተፍ ዝደሊ ሓሳባት ርእቶም ዘለዎ እውን ክሳተፍ ከም ዝኽእል ከረዳእ ክፈቱ ማለት እዩ። ስለዚ ቀፂለ ናበይ ክኸይደ ናብታ ሓንቲ መደብ ምስ ወፀት ከመይ ጌርካ ክሳተፍ ትኽእል? ቅድሚኡ ግን ንኣብነት ጀኒንተን ክንሳተፈ ንኽእል መደባት ሓደ ዚኣላትና ካልአይቲ ሳልሰይቲ ምክንያቱ ኣብ ትሕቲ ኣፕካሚንግ ኢቨንት ዝብላ ስለ ዘለዋ ብሕጂ ዝካየዳ መደባት ምኳነን ዕለት እውን ክርኢ ንኽእል ኢና። ንኣብነት እዚኣ ንዕለት 17 ላትና ዕለት 17 ናይ ዝወርሒ እዚ እዚኣ ከዓ ንዕለት 21 ናይ ወርሒ 11 መወዳእታ ዘለካ ንዕለት 28 ናይ ወርሒ 11 ኣለና ማለት። ስለዚ ቀዳመይቲ ዘላ ብላዕሊ መፀላ ኣብዛ መደብ እዚኣ ወይ ኣብዛ ሰሚናር እዚኣ ከመይ ጌርና ንሳተፍ ንኽእል ክገልፀልኩም መጀመርያ ኣብዚ ቪው ዲተይልስ ኢልና ክንኣት ኢና ማለት እዩ። ካብዚ ሓሊፉ ግን በዚ ጥራሕ ክንረኽቦ ዘይክንኽእል ንኸውን ንኣብነት እዚ ሊንክ እዚ ኣብ ላዕሊ ዘሎ ብምልኡ ሼር ኮይኑ ኣብ ፌስቡክ፣ ኣብ ሊንክድኢን፣ ኣብ ዝተፈላለዩ ሶሻል ሜድያ ክንረኽቦ ንኽእል ኢና ማለት። ስለዚ እዚ ሊንክ እዚ እንድሕር ንረኽቦ ኣለና ኮይና ከዓ ግድን ኣይኮነን በቲ ዌብሳይት ክንጅምር እንታይ ኢና ንሪኢ እንድሕር ኢልና ኣብዚኣ ኣርኤስቪፒ ትብል ዘላ እቲ ቲኬት ክትገዝእ ክትክእል ኣለካ። ክትገዝእ ኢነሳንስ ናፃኢ መብዛሕትኡ ኩሉ መደባትና ናፃ ኢና ንገብሮ፣ ግን ይሃ እንታይ ክትገብር ክትክእል ኣለካ፣ ክትሓትት ክትክእል ኣለካ ማለት እዩ። እቲ ክትምዝገብ ኢነሳንስ ክትምዝገብ ክትክእል ኣለካ። ኣብዚ መደብ ተዘይተመዝጊብካ ናይቲ ሰሚናር ተሳታፊ ክትከውን ኣይትኽእል ኒሃ። ስለዚ ኣብዚ መደብ ንምስታፍ ቀዳመይቲ ክንገብራ ዘለና ኣብዛ ኣርኤስቪፒ ትብል ዘላ ቀያሕ መልጎም ኣብኣ ክንፀቅጥ ክትክእል ኣለና ማለት እዩ። ኣብ ክሊክ ክትከውን ሕጂ ኣብዚ ሕጂ ክልተ ነገራት ኣሎ። እንተ ደኣ ሓድሽ ኮይንካ ኣብዚ ሬጅስትሬሽን ወይ ድማ ኣብዚ ምዝገባ ኣብዚ ዌብሳይት ሓድሽ ንድሕር ኮይንካ ሽምካ፣ ሽም ኣቦካ ወይ ኣቦሓጓካ ክኸውን ይኽእል እዩ፣ ላስት ናይም፣ ኢሜይል ኣድረስ፣ ፓስወርድ ሂብካ ትምዝገብ ማለት እዩ። ሕጂ እንታይ መጀመርያካ ሓድሽ ትመፅእ ስለ ዘለካ ክትምዝገብ ኣለካ። እዚ ኮይኑ እንተ ደኣ ቅድሚ ሕጂ ተሳቲፍካ ትፈልጥ ኮይንካ ኣብ ላዕሊ ሎግኢን ቱ ዮር ኣካውንት ኦልሬዲ ሬጅስተርድ ኢን ኣወር ኮሚኒቲ ሎግኢን ቲዮር ኣካውንት ዝብል ኣሎ። ኣብዚ ክሌክ ንገብር ማለት እዩ። እንተደኣ ቅድሚ ሕጂ ተሳቲፍና ንፈልጥ ኮይና ማለት እዩ። ስለዚ ኣነ ተሳቲፈ ፈልጥ መደቡን ባዕለይ ስለ ዘካይዶ ኣብዚ ኦረዲ ኢሜይለይ
ፓስወርደይ ኣብ ኮምፒተር ከም ዝዝክሮ ገይረ ኣለኹ ሎጊኢን ኢለ ኣብዚ ክኣቱ እየ ማለት እዩ። ስለዚ ኣብዚ ንሪኦ ዘለና ቀዳማይ ነገር ኣተንዲ ኢንፎርሜሽን ናይ ተሳታፋይ ሓበሬታ ዝብል ኣሎ። ስለዚ ኣስማትና ብግቡእ ኣብዚ ክንመልኦ ክንክእል ኣለና። ሽምና ሽማ ኣባሓጎና፣ ኢሜይል ኣድረስ፣ ጀንደር። እዚ ሕጂ ዝኾነ እስታይ ክንገብሮ ንኽእል ኢና ዝኾነ ሓበሬታ ጆብ ታይትል ናኸና ኣበናይ ትካል ንሰርሕ ናኸና ኢንዳስትሪ እንታይ ኢንዳስትሪ ማለት ዝተፈላለዩ ኣመራፅታት ኣለና እዚ ካብዚኦም መሪፅና ምስቲ ንሕና ንገብሮ ንጥፈታት ወይ ምስቲ ንሕና ንካይዶ መደባት እንታይ እንታይ ስራሕ ኢና ንሰርሕ ምስና ይምደብ ንዝኾነ ምስ ዝቐረበና ንመርፅ ማለት እዩ። ኣበይ ከተማ ትነብር ራይ ኣብዚ ሕጂ ንምንታይ እዩ ኣብ ስታርት ኣፕ ግራይንድ ስቴጅ ኦፍ ግሮውዝ ትብል ዘላ ናትካ ቢዝነስ ወይ ናትካ ትካል ወይ ናትካ ናይ ቢዝነስ ሓሳብ ናይ ንግዲ ሓሳባት ክኸውን ንኽእል እዩ። ኣብ ምንታይ ደረጃ ኣሎ? ጀማሪ እንተደኣ ኮንካ እንታይ ዓይነት ሓበሬታ ክንበካ መታን ንሕና ክንተሓባበረካ ካባኻ ንደልዮ ሓበሬታ እዩ ማለት። ስለዚ ኖት ኣፕሊካብል ድሕር ኮይኑ ወይ ዝኾነ ትካል ወይ ቢዝነስ ናይ ቢዝነስ ሓሳባት ተዘይብልካ ግን ኖት ኣፕሊካብል ክትብላ ትኽእል ኢኻ ኣይምልከትኒ ማለት እዩ። ካብኡ ሓሊፉ ግን ኣብ ምንታይ ደረጃ እዩ ዘሎ? ኣብ ሓሳብ ደረጃ ድዩ ዘሎ? ኣብ ምብጋስ ድዩ ዘሎ? ካብዚኦም መሪፅና ምስቲ ናኸና ናይ ቢዝነስ ኣይድያ ሪለቫንት ዝኾነ ስታይ ንገብር ማለት እዩ። ራይ ካልእ ኣብዚ ኣይ ኣም ኢንተረስትድ ኢን ሪሲቪንግ ዲስካውንት ን ስፔሻል ኦፈር ፍሮም ስታርትኣፕ ግራንድ ኦር ፕራክቲሽነር ዝብል ዘሎ እዚ ቸክ ክንገብሮ ኣለና። ምክንያቱ ንዝመፅእ ካልእ መደባት ኖቲፋይ ክንከውን ኣብዚ ወርሒ እዚ ብፍሉይ ንገብሮ ዘለና ምስ ፀለምቲ ናይ ዝነበረ ኣብ ዝሓለፈ ግዜ ዝዝክርዎ ትኮንኩም ምስ ናይ ፀለምቲ ዝረኽቦ ግፍዒ ዝተኣሳሰር ኣብ ናይ ኣሜሪካ ዝነበረ ናይ ኢንስትራሲዝም ዝኸይድ ንዕኡ ኣድረስ ትገብር ወይ ድማ ፀለምቲ ኣብ ዝተፈላለየ ደረጃ በፂሖም ከም ኣሕለፍትን ኣካየት ስራሕን ወነንቲ ትካላትን ከም ዝኾኑ ዝገልፅ ንዕኦም ብፍሉይ ኣተክሮ ዝህብ ወርሒ እዩ። ስለዚ ከም ተሳታፊ እንታይ ዓይነት ሬስ ኢኻ ምስታሲግስዩ ዝኾነ ስተንገር ክመርፅ ንኽእል ኢና። ኣይ ሰልፍ ዲስክራይብ ኣዝ ዝብል ዘሎ ዳሽን ገድፍ ንኽእል ኢና ወይ ድማ ዝኾነ ክንመልኦ ንኽእል ኢና ማለት እዩ። ስለዚ ኣብዚ ሳሚት ንብል። ራይ ሳሚት ምስ በልና ኣብዚኣ እንታይና ንረክብ ንድሕር ኢልና ኮንፊርሜሽን ንኽብና ኣለና። ኢሜይልና ተገሊፅ ኣሎ፣ ቲኬት ናምበርና ወሲድና ኣለና። ብተመሳሳሊ ድማ እዚ ቲኬት እዚ ወይ ኣብዚ መደብ እዚ ከም ዝተሳትፍና ከም ዝተመዝገብና ኣይሚን ናብ ኢሜይልና ተሰዲድና ኣሎ ማለት እዩ። ስለዚ እንታይ ዘድልየና ካብዚኣ ቀፂልና ንሕር ኢልና ዕለታን ሰዓታን ፈሊጥና ስለ ዘለና እዛ መደብ ንኣብነት እዛ መደብ እዚኣ ኣብ ኦክቶበር 17 ኣሎ ንብል ኣለና እዛ ናይ ዘወ ሕዚ ዕለት 17 ሳዕ 6 ብናይ ኣስመራ ቆፃፅራ እዩ። ስለዚ ኣብዚ ክንጥንቅቐሉ ዘለና ሓደ ቀዳማይ ነገር ማለት እዩ ልክዕ እታ ሰዓታ ምስኣኸለት ወይ ከዓ ልክዕ 5 ደቂቕ ምስተረፋ ወይ 10 ደቂቕ ምስተረፋ ኢና ነዚ ስታይ ክንገብሮ ንኽእል። እዚ ኮይኑ ኣብዚ ዌብሳይት እዚ ንሕርዳ ኣቲና ኣለና እውን ኣብ ሰዓታ ምስኣኸለት ጆይን ቨርቹዋል ኢቨንት ሄር ትብል ኣብዚ መሪዶም ዝጠዊዑና ክንሳተፍ ንኽእል ኢና ማለት እዩ። ኣባይ እዚኣ ተሓፅር ዝበለት እያ። ምናልባት ቸክ ክገብሮ ኣብ ኢሜይል እንተደኣ መፂ ንሎ ኮንፊርሜሽን እውን ቸክ ገብሮ እየ ኦልሬዲ ኣብዚኣ ኣብዛ ኢቨንት እዚኣ ከም ዝተመዝገቡ ኮንግራቱሌሽንስ ትኽላ ሃይማኖት ኢላ ኣብዛ ኢቨንት እዚኣ ኢንተርፕረነር ሊደርሽፕ ዊዝ ኤርሚያስ ርእሶም ዝብል ዕለት ክንደይ ምኳና ሰዓት ክንደይ ምኳና። ስለዚ ኣብ መወዳእታ ክነስተውዕለላ ዘለና ቨርቹዋል ኢቨንት ዩኣርኤል እዚኣ ስታይ ትኸውን ማለት እዩ። እዚኣ እታ ቀንዲ ኣገዳሲ ሰዓታ ምስኣኸለት ወይ ግዜኣ ምስኣኸለት መዓልታን ሰዓታን ምስኣኸለት ከዓ ኣብዚኣ ክሊክርና ጠዊቕና ናብቲ ኢቨንት ንኸይድ። ሕጂ እንተዳ ጠዊቕና ዝኾነ ሓበሬታ ዘይክመፀና ክእል ናበይ ዝመፀና ናብታ ዝተመዝገብናይ ፋይናል ዝረኸብና እያ። ኣብዚኣ ሲዩ ዘር ዩኣር ኣተንዲንግ ወይ ድማ ተመዝጊብና ከም ዘለና ሓበሬታ ነብል ኣለና። እዚ ኩሉ ግዜ ኣብዚኣ ሓንቲ ሓበሬታ ክነግረኩም ደሊ ኣብዛ ዌብሳይት እዚኣ ምስ ተመዝገብና ካልኣይ ግዜ ሳልሳይ ግዜ ኣብ ክንዲ ንምዝገብ ናኸና ዩዘርኔም ፓስወርድ ክንዝክሮ ክንክእል ኣለ። ስለዚ ብቐሊሉ
ሎግ ኢን ኢልና ኣቲና ዳሕራይ መዓልቲ መታን ክንምዝገብ ማለት ስለዚ እዚኣ ትመስል ኣብዚኣ ጉዳየ ስለዚ እዚኣ ሓፃር መብርሂት ክትከውን ከላ ብዛዕባ ከመይ ጌርና መደባት ናይ ስታርትኣፕ ግራይንድ ምሳተፍ ቀፂለ ኣብዚ ክልተ ወርሒ እዚ ሒዝናያ ዘለና መደባት ስታርትኣፕ ግራይንድ ኣስመራ ዌብሳይት ኣትየ ኣለኹ ኣብ ምስኣተና ንረኽቦም እዞም ሰለስተ ኢቨንት ዝተዳልዮም ኣለዉ ዚ ዝመፅእ ክልተ ኣዋርሕ ቀዳመይቲ መደብ ኣብዚ ወርሒ 10 ክትከውን ከላ ተን ክልተ ከዓ ኣብ ወርሒ 11 ማለት እዩ ስለዚ እንታይ ጥቐንዲ ቴማ ኣብዚ ሒዝናያ ዘለና ኢንተርፕረነርያል ፕሮዳክቲቪቲ ዝብል እዩ ኢንተርፕረነርያል ፕሮዳክቲቪቲ ንብል ከለና ከም ኢንተርፕረነር ወይ ስታርትኣፕ ቢዝነስ ኦውነር ወይ ኣብ ቢዝነስ ትነጥፍ ዘለካ ሰብ ከመይ ጌርካ ዝያዳ ውፅኢታዊ ትኸውን ከመይ ጌርካ ዝያዳ ኣፍራይ ትኸውን ዝብል ቴማ ኮይኑ ኣብቲ ቀዳማይ ከም ቢዝነስ ሊደር ወይ ድማ ኢንተርፕረነር ሊደር እንታይ ዓይነት ካራክተር ክህልወካ ኣሎ እንታይ ዓይነት ኣካይዳ ክህልወካ ኣሎ እንታይ ዓይነት ፍልጠት ክህልወካ ኣሎ እንታይ ዓይነት ዲስፕሊን ክህልወካ ኣሎ ኣብ ዝብል ኤርምያስ ርእሶም ዓንዲብናይ ኣለና ኤርምያስ ርእሶም ኣብ ዝተፈላለየ ናይ ኢንተርፕረነርያል ፕሮጀክትታት ዝሰርሕ ዘሎ ኤርትራዊ መንእሰይ እዩ ሰፊሕ ዝኾነ ተመክሮ ኣለዎ ስለዚ ኣብዛ ቀዳመይቲ ከም ሊደር ወይ ድማ ከም ቢዝነስ ሊደር ኢንተርፕረነር ሊደር እንታይ ዓይነት ካራክተር ክህልወካ ኣለዎ እንታይ ዓይነት እንታይ ክህልወካ ኣለዎ ኣብ ዝብል ብፍሉይ ኣተኪርና እታ ሊደር ትብል ቴማ ክንወስድ ኢና ኣብ ርእሲኡ እዛ መደብ እዚኣ ምስ ብላክ ሊደርስ ማንት ዝብል ቴማ ኣብዚ ወርሒ ዝነካይዶ ዝተኸይድ ስለዝኾነት እዚኣ እውን ሓንቲ ኣገዳሲት መደብያ ማለት እዩ ስለዚ እዘን ሰለስተ መደባ እዚአን ዝራኸባ ኮይነን ተኻልአይቲ ከዓ ሰልፍ ማነጅመንት ሰልፍ ማነጅመንት ከመይ ጌርካ ንነፍስካ ተመሓድር ከመይ ጌርካ ኢንተርፕረነር ከመይ ጌርካ ንነፍስካ ተመሓድርን ከመይ ጌርካ ንኩሉ መደባት ዕውት ክትገብር ትሰርሕ ኣብ ዝብል ምስ ማርታ ኤርምያስ መደብ ክህልወናይ 21 ወርሒ 11 ማለት እዩ ኣብ መወዳእታ ምስኣት ትኸይድ ኮይና ከመይ ጌርካ ኢንተርፕረነር ክትከውን ክትሓስብ ከለካ ወይ ኣብ ኢንተርፕረነርሽ ክትዓብቱ ከለካ ኦፍኮርስ ሓደ ናትካ ሓሳባት ኣምፂኻ ከመይ ጌርካ ዕውድ ዝኾነ ቢዝነስ ተካይድ ከመይ ጌርካ ነቲ ሕብረተሰብ ከዓ ተገልግል ዝብል ኮይኑ ግን ቀዳማይ ነገር ክሰርዖ ዘለካ ጥዕናካ እዩ ማለት ዩር ዌልቢንግ ከመይ ጌርካ ስኻ ኣብ ጥዕና ናትካ ኢንቨስት ገብር ከመይ ጌርካ ጥዑይ ትኸውን ስለዚ ደን ፕሮዳክቲቭ ንምዃን ውፅኢታዊ ወይ ኣፍራይ ንምዃን ስለዚ ዓዲምናዮ ዘለና ከዓ ዶክተር እስቲፋኖስ ሃይለ ሜዲካል ዶክተር ኮይኑ ብፍላይ ንኢንተርፕረነርስ ወይ ከዓ ኣብ ቢዝነስ ጅምሩ እኳ እንትኾነ ብፍሉይ ብሓፈሻ ግን ንኩሉ ሰብ ኣሳታፊ ዝኾነ ንኩሉ ሰብ ጠቃሚ ዝኾነ ኣስተምህሮ ሒዝልና ክመፅ እዩ ስለዚ እዘን ሰለስተ መደባ እዚኣተን ዕለተን ሕዝወን በብግዜኡ ክትከታተልወን ተስፋ ገብር ስለዚ ዝኾነ ሕቶ እንተለኩም ዝኾነ ርእቶ እንተለኩም እውን ኣብዚ ሶሻል ግሩፕ ንሃና ኣብ ፌስቡክ ይኹን ኣብ ዩቲዩብ ርእቶ ክትገድፉልና ትኽእሉ ኢኹም ኩሉ ግዜ ከዓ ክንምልሰልኩም ኢና ማለት እዩ ስለዚ ቀኒየለይ ፅኒኢልኩም ንሰምዓኹምኒ ኣብ ዝኾነ ቅፃል ግዜ ንገብሮ መደባት ሓበሬታ ወይ ብቪድዮ ወይ ብፅሑፍ ክንሕብረኩም ኢና ታንክ ዩ ቨሪ ማች ሲ ዩ ኔክስት ታይም